እየ ሓሪረ፣ ተኾምቲረ፣ ቆሲለታ፣ ንስኻ ግን ቁስለይ ኣየሕመመካን፣ ቃንዛይ ኣየቐንዘወካን። ተስፋይ፣ ንዘይተርክቦ ነገር ክትመጣጠር ክትብል ጥዋዕ ኢልካ ምውዳቕ እውን እኮ ኣሎ እዩ። ከይወደካ ዶ ትሳእ ኮይኑ? ተስፋይ። ደሓር ከኣ ሴለን ሓፍተይ፣ ካብ ኣነ ኮፍ ኢለ ከለኹ ንኻልኦት ዘስርሕስ፣ ንዓይ እንተዘስርሓኒ ምሓሾ ነይሩ። ደሓር ከኣ ንዓይ ኮይነስ ንገዛና ከማን ምኾንኩ ነይረ። ብፍላይ ባባ ወላ ሓንቲ ነገር ኣይርድኣካን እዩ። እንታይ ኢላትክ ማለት እዩ? ውይ፣ በጃኻ ጆሲ ሓወይ፣ በጃኻ። ይትረፍ ዶ ክደግሞስ ክዝክሮ ከለኹ በቃ መንጾሮር ሕዘኒ ኣሎ። እዚ ሰብኣይ እዚ ግን ናይ ኣኮ ተግባር ስለ ዘይብሉ ከም እኩይ ክሓስቦ ኣይክእልን እየ። እሞ ኣይትፈልጠናን ኢኻ ትብልዮ? ሕጅስ እሞ እንታይ ዶ ፈልጠና እዩ? ብኣይ ክትሕጎስን ክትሕበንን እዩ ባህጋ። ነብሳ ኣሕሲማ ንዓይ ክሕሸኒ ዘይከፈለቶ ዋጋ የብላን። ስድራ ኣይነበርዋን ድዮም? ማለት ኣቦኣ ኣዲኣ ገለኸ ኣይነበሩን ድዮም? ስድራኣ ደኣ። ስምዒ፣ ኣነ ከምዚ ዓይነት ንሽመይን ክብረይን እትብልል ቆልዓ ኣብ ገዛይ ክርኢ ኣይደልን። ከምቲ ካብ ፍቓደይ ወጺኣ ደገ ደገ ዒል ዒል ዝበለቶ ትውጻእ፣ ትርሓቐለይ። እዋእ፣ ኣንቱም መሊስና ዘጣዕሰና ነገር ከይንገብር። ስቕ በሊ፣ እዚ ኩሉ ነገር እዚ ኸኣ ብሰንክኺ እዩ። ንስኺ እንተ ትቋጻጸርያ፣ እንተ ትከታተልያ፣ እዚ ኩሉ ነገር ኣይምሰዓበን። ንስኽን ጓልክን ግን መዋረዘይ ዝጠቕሙን ዘይጠቕሙን ጌርክናኒ። ብኽቡረይ ኣፍኲስክናኒ። ብላሽ ኣቢልክናኒ፣ ኣንትን በዓል ብላሽ። እሞ። ስቕ በሊ፣ ሓንቲ ከይትዛረቢ፣ ብሒም ከይትብሊ። ትኺደለይ ኢለ እየ፣ ትኺደለይ፣ መልሓሰይ ሓንቲ እያ ሃብተ። በቃ እማ በቃ፣ ተሰጒጋ ሽዑ፣ ተሰጒጋ በቃ። በቃ፣ ንኣይ ሒዛ ዘይርኹብ ረኺባ፣ ዘይሕለፍ ሓሊፋ፣ ከርተት እንዳበለት ኣዕብያትኒ። ብሰንኪ ባባ። ታሲ ሓወይ፣ ኣነ ማዕረኻ ክሕጎስን ክፍስሃን ጸሊኤ ኣይኮንኩን። ግን እዚ በሰላ እዚ ውሽጢ ኣሎ። ፈጺሙ ዘይሓዊ በሰላ። ክላእ፣ እሞ እንታይ ካብ መጀመርታ እኮ ኢኺ ክትነግርና ነይርኪ። ከመይ ኢለ እሞ ክነግረካ? ምስማዕ እንዲኻ እንዳኣበኻኒ። ማራ ትሕይለኒ ኾንካ። ምዃን ፍቕርኻ እዩ ሓያል። ስማዕ እስኪ፣ እንታይ እየ ዝሰምዕ ዘለኹ? እንታይ ሰሚዕካ? እዋእ፣ ኣታ ወዲ፣ እንታይ ኢኻ ትዛረብ ዘለኻ? ካባይ ዝሰማዕካዮ ኣሎ? እንታይ ሰሚዕካ እብለካ ኣለኹ። ካባኻ ዝሰማዕክዎ ነገር ተዝህልወኒ ደኣ፣ እንታይ ኢለ እንታይ ዝሰምዕ ዘለኹ እብለካ? ብዛዕባ ናብራይ ካባይ ዝሰማዕካዮ ነገር ክሳብ ዘይሃለወ፣ ስቕ በል። እዋእ፣ ስቕ በል። እወ፣ ስቕ በል። እስኻ ማለት ትዕግስቲ ማለት ዶ ኣይኮንኩምን? ኣይኮናን። ኣነ ኣነ፣ ንሳኻ ንሳ። በስመ ኣብ ወልደ መንፈስ ቅዱስ። ኣይ ሓቃ እንድያ ደኣ እዛ ቆልዓ። ኣንታ ከመይ ዝበለ ገዚፍ ሰይጣን እዩ ክሳድካ ተሓንጊሩካ ዘሎ? እንታይ? ገዚፍ ሰይጣን ኣብ ርእስኻ ሰፊሩ ኣሎ እብለካ ኣለኹ። በጃኻ ኢለካ እስኪ ግደፈኒ። ዘይነበረ ሰይጣን ከይተምጽኣለይ። ኣነስ ኣየምጽኣልካን እየ። ባዕልኻ ግን ኣብ ማእከል ገዛኻ ኣጣጢሕካ ኮፍ ኣቢልካዮ ኣለኻ። ግደፈኒ ማለት እኮ ግደፈኒ። እቲ ዓትዒቱ ሒዙካ ዘሎ ሸይጣን ደኣ ግደፍካ እምበር፣ ኣነስ ዋላ ሓንቲ የብለይን። ግን ንኸምቻ ኣስታሪርኪ ዶ? ኣየስታርኒ። ኣቲ ከስታርክ? ሓራይ ከስታርልካ እየ። ኣቲ ቆልዓ ጠበቕ። ኣብዚ። ኣብዚ ናቢ። ኣታ። ዋ። ዋ። ኣቲ ከሊስ። ገዲፈካ ከይደ ምስ ሳሙናኻ። ዋ። ባባ! ቆልዓ። ጸሊሙለ። ኣታ ሓሳብ ነዚ ማይ ኣጽንዕዮ። ኣዛ ማይ፣ እዚ ማይ ካበይ ይመጽእ ታድሪ? ተኸኽ ኣቢልካና እኮ። ባባ ማማ፣ ተኸኽ ኣቢልካስ። ጫዕባው። ባኽ ኣኽለካ። ሃብና ነቲ። ኣብ ናቱ ማይ ያው። ማይ የለን። ማይ ኣምጽእ። ኢንስታር ርእየ ትኽእል ሕጂ ኪድ ንዓል። ስራሕ ሲኢነ ከስታራ። ዋ፣ ኣቲ ቆልዓ። ስማዕ እንዶ እስኻ። ካብ ኣካይዳ ናይዚ ገዛ ትወጽእ ኣለኻ። እንታይ? እንታይ ትበለኒ? ትወጽእ ኣለኻ ጥራይ ዘይኮነ ትሃትፍ ኣለኻ። ምሽ ዶ? ኣታ ወዲ ስነ ስርዓት ግበር። ኣታ እንታይ ክገብር ተረኺበ ኢኻ ኣሲርካ ስነ ስርዓት ግበር ትብለኒ? ትላኸፈኒ ኣለኻ ዶ ሓቀይ? ኩሉ ነገራትካ ሕማቕ ኣሎ። ተጠንቀቕ። ተጠንቀቕ እብለካ ኣለኹ ኣነ። ስማዕ እንዶ። ተፈራርሐኒ ኣለኻ ዋላ ትምዕደኒ? ክልቲኡ። እዋ። ክልቲኡ እብለካ ኣለኹ ኣነ። ንፍቕ እንደ ቢለካ ቀንደ ጓልያ ቲቲቴ ማዕረይ ግድን ክኸዳ ኣለኒ በቃ። ቤቲ፣ ጡጦ ሃብዮ ማዕረይ። ዋላ ኣነ እንተ ኤልሳ ሓፍተይ። ዋእ፣ ድሓር ከኣ ተጣፊእና እንዲና፣ ሎማዓንትስ እንቋዕ መጻኽና። ናይ ብሓቂ። እንዳተደለና፣ እንዳተነፋፈቕና ዘይንራኸብ በቃ። ይገርመኪ እዩ። ንዮርዳ ደኣ ረኺብካዮ ብኣዳማይ? ዋ፣ ተራኺብናዎ። ጽቡቕ እምበር። ኣንዳ ምስ ዮርዲ ትፋለጣ ዘይመስለኒ ነይሩ። መጻኹ፣ መዓረይ። መጻኹ። ሄሎ። መርሓባ ኤልሱ። ከመይ? ጽቡቕ። ኣበይ ደኣ ኣለኺ? ወጺአ ኣለኹ። እሞ ናበይ? ዘይንገር ድዩ? እንዳ ዮሴፍ ኣለኹ ምስ ቲቲ። እ? ተራ ስንብድ። ክትነግርያ ኢልኪ ጥራሕ ከይድኪ ከይትኾኒ። ኢሂ፣ ይነግራዎ። ኤልሳ፣ በጃኺ ኢለኪ፣ በጃኺ። ክብደት ናይቲ ዝመጽእ ሳዕቤን እባ ኣረዳእኺ? ደሓን፣ ደሓን። ደሓን ኣይኮነን። ትሰምዕኒ እንተ ደኣ ኾንኪ፣ ሓንቲ ቃል ብጩቕ ኢልኪ ከይተውጽኢ። ስማዕ እንዶ፣ ካባይ ዘቕርብ ሰብ ኣለካ ድዩ? ንዓኻ እንዴ? ያ፣ ካባኻ ዝቐርብ ደኣ መን ክህልወኒ? እሞ እንታይ ደኣ ዘረባይ ዘይትሰምዓኒ? ኣንግሽ ሓወይ፣ ዝስማዕ ኣሎ፣ ዘይስማዕ ኣሎ። ኣታ ወዲ ተጠንቀቕ፣ ተጠንቀቕ እብለካ ኣለኹ። ውሕጅ እናሰሓቐ እዩ ዝወስደካ። ዘረባና ስማዕ ሸለው ከይትብል። ነግረኪ ኣለኹ። ሰላም እንዲ ደኣ? ገዛ እንዲ ዓጽየ ኣለኹ ኢላ ጓለይ። ምስኪናይ። ዒራ ደኣ ሰሌ ብሩኽ እምበር። ሩታ! ኣቶ ሩታ! ኣቶ ቆልዓ! ንዒ እስኪ፣ ንዒ፣ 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 ቀለቤት። ንዒ። ኣቶ፣ ኣቶ። ትግደፈኒ እንዶ። ስምዕና። ንቢላል ዓርከይ ኬድኪ፣ ሳሰሲ እተን ብቐዳማይ ዝወሰድካየን ጫማ ረጅዓየን፣ ምለሰን ኢልካ በልየን፣ ሎማዓንቲ ጉዳይ ኣላትኒ። ደኺመ ኣለኹ፣ ኬኒ። እንታይ? ኣቲ? ኬኒ ደኺመ። ሕስቢ ንዓል። ኣቶ ቆልዓ። እንታይ ገይራትካ? ኣታ ኣንግሽ ዓርኪ ምልኣኽ ኣብያትና። ምሽ ንሕና ቀደም ንዓኹም ንልኣኸኩም ኔርና? ከርእየኪ። ከርእየኪ ጓል መስቲካ። ኣያ፣ ንዓይ ጠሪሹ ምስማዕ ኣቢኒ እዩ ዘሎ። ንስኻ እንተኸበድካዮ ተዛረቦ። ንዓኻ ንዓቢ ሓዊ ዘይሰምዐ ደኣ እሞ ንዓይ እንታይ ኢሉ ክሰምዓኒ ኢልካዮ? ኣይፍለጥን እዩ። ንዓይ ካብ ዘፍረኒ ሓያለይ እዋን እዩ ገይሩ ዘሎ። እዋእ፣ ንዓኻ ንዓቢ ሓዊ ክዳፈር? እዋእ፣ ኣንታያ፣ ምስ ጥዕንኡ የለን እናበልኩኻ እምበር ብሓደ ኣፊቱ ዶ ደኣ ከምዚ ምገበረ ነይሩ ይመስለካ? እንታይ ይበሃል ወደይ እዚ? ሕማም ዘይምጥዓይ እምበር ካልእ ደኣ እንታይ ክበሃል ይከኣል? እሞ ተሓሚሙ ደኣ ምሕረት ኣዝዘሉ እምበር እንታይ ክንብሎ ኢና ንሕና? ንብሎ እምበር፣ ከመይ ኣይንብሎን? ንብሎን ፈረቓን። እሞ እቲ ዝበሃል እኳ ኣይጨኒቑና እታ። ዋእ! ኣብ ሓዳርካን ናብራኻን ንፋስ ኣይተእቱ። ንፋስ ዝኣተዎ ነገር በራስን ፈራስን እዩ ንብሎ። ከምኡ ኢለዮስ ኣይሰምዓንን እኮ ኢኻ ትብለኒ ዘለኻ። ደሓር እዚ ትብሎ ዘለኻ ንዑ ጠፊእዎ መስለካ? ካብ ሰብ ንሱ ዘይፈልጥን። ኣብ ዓይንኻ ዘሎ በሰር ይረኣየካ ድዩ? ተኸዊሉካ ኣሎ ንብሎ ኣለና። ስማዕ እስኪ ሓጎስ፣ እዚ ገረንሰሲ ጥዑይ ድና ክንብሎ ሕሙም? ዋእ፣ ገረንሰ ደኣ እንተደልዩ ጥዑይ ይኸውን፣ እንተደልዩ ሕሙም ይኸውን። ገረንሰ ከም ድላዩ እኮ እዩ። ኖ፣ ኖ፣ ኖ። ኣነ ዋእ፣ እንታይ ድዩ ገይሩካ? ደቆ እንዶ እዚ ንበይኑ እዩ፣ ንበይኑ እዩ ይብለካ ኣለኹ። እዚ ንበይኑ እዩ። ኣነ ንበይነይ ኮይነ ሕስብ ከብሎ ከለኹ ናይዚ ግርም እዩ ዝብለኒ። ኣንታ እንታይ ከም ዝገበረካ እባ እሞ ንገረና። ንመብረቕ ሓብትኻሲ እቲ ገዝኣ ደይተሽጣ ብለኒ። ወዳኢተኸ! እንታይ ኢኻ ትብል ዘለኻ ኣንታ? ከመይ ገይሩ እዩ ነዚ ሓሲብዎ? ግርም፣ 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 ግርም እዩ ዝብለኒ ዘሎ እብለካ ኣለኹ። እንታይ ማለቱ እዩ? እንታይ ማለቱ ደኣ? ንሱ ነቲ ገዛ ሸይጡ ናይ ድላልኡ ክረክብ፣ ንሱ ኸኣ ካብቲ ዝረኸቦ ንዓይ ክበኒ እየ። ስመካየ! ኣንታ ሰብ ዝምበር ካን ብገንዘብ ተጎኒፉ መንፈስ ቅዱስ ርሒቕዎ። መንፈስ ቅዱስ እንታይ ክገብር ጥቕኡ ክቐርብ እስኻ ኸኣ? እሞ ደፊሩ ኣፉ መሊኡ ከምኡ ኢሉካ? ኣፉ መሊኡ ትብል ኣለኻ፣ ልቡ ነፊሑ እምበር። እሞ ሰብኣይ እዚ ኣይጠዓየን ኣሎ እብለካ ኣለኹ። ሓራም እየ ዝብለካ ዘለኹ ዘይጠዓየ ሰብ እዚ። ቧዕ፣ ቧዕ። ሕማቕ፣ ሕማቕ። ሕማቕ፣ ሕማቕ፣ ሓራም እየ ዝብለካ ዘለኹ ሕማቕ ኣሎ። ሕማቕ ኣሎ፣ ሕማቕ። እውይ፣ እውይ፣ ኣነ። እቲ መዓረይ እዛ መንገዲ ኣይትመጻእ ድየ ገለ እየ መጺአ። ብጸሓይ ሕርር። እውይ፣ ኣቲ የርደይ መዓረይ፣ እንዳዘከርናኪ ኸኣ መጺኺ። ብሓቂ? እወ። ምስ መን ደኣ ዘኪርክናኒ? ምስ ኤልሳ። ኤልሳ? እወ፣ ኤልሳ። ሰይቲ ሰለሙን፣ ዓርኪ ዮሴፍ። እንታይ ደኣ ዘኪርክናኒ? መዓስ እያ ደዊላትለይ ነይራ ቴሌፎን ክሃብኒ ኢላሲ፣ ተራኺብክን ዶ ኢለያ። ካባኺ ድያ ቴሌፎነይ ወሲዳቶ? ደዊላ እንድያ ሓቲታትኒ። ኦኬ፣ ኣነ ኸኣ ካበይ እያ ረኺባቶ ገለ ኢለ ሓሲበ። እሞ እንታይ ደኣ በለትኪ? ዋላ ስኢላ ክትርእየና ኢላ እያ መጺኣ። ጽቡቕ እምበር፣ ትባጻጽሓ ገለ ኢኽን ማለት እዩ። እዋእ፣ ኣቲ ሎሚ ኮይኑ እምበር፣ ኣቲ ዮርዲ ሓፍተይ። ኣነን ንሳን ሄለን ሰይቲ ዮናስን ቀጻሊ ኢና ንራኸብ ኔርና። ኣንስቲ ሰለስተ ኣዕሩኽሲ መሓዙት ኢኽን ማለት እዩ። እዋእ፣ እንታይ እሞ፣ እዚ ሓዳር እዚ ከሎ ኣይትራኸብን ኢኻ እምበር እወ። ኤኒወይ፣ ከመይ ከለኺ? ኣለናልኪ። በቃ፣ ሕጂ ደኣ ንፋስ ወቒዕዎ እዩ እቲ ነገር። እዋይ፣ እንታይ ትብሊ ኣለኺ ብርሃነ? ገሪምዎ ኸ። እንታይ ኢሉ? ኦይ፣ ኣይርድኡልካን እዮም በጃኺ ኢለኪ በዓል ብርሃን ሓወይ። ይህ እንተኾይኑ? ውሽጥኻ ኣየንብቡኻን እዮም ኣቲ ዮርዲ ሓፍተይ። ጽቡቕ ጌርኪ እንተ ደይ ገሊጽክሉ ደኣ እሞ ኣንቲ ሓፍተይ ከመይ ገይሩ ክርድኦ እሱኸ? ዋእ፣ ከንብቦ እምበር ነይርዎ ኣቲ ዮርዳ። ሕሰመይ ኣብ ነብሰይ እንድዩ ዝረአ ዘሎ ግዲ። እወ፣ ግን ምሽ ኣለኪ ነዚ ነገር እዚ ሲ። መጸኹ ማዕረይ። ውይ። ኣብቲ ቤተይ ሓዝየ እንዳ ሓንሳብ። ወደይ። ኣልሚድክዮ እኮ ኢኺ ኮንኪ። እንታይ ድዩ እሞ ቲቲ? እዚ እኮ እሞ ቲቲ ሓፍተይ ቀስ ኢልካ ተረዳዲእካ ገለ እዩ ማለት ሲ ቀስ ኢልኪ ክተረድእዮ ነይሩኪ። ከረድኦ ፈቲነ ጥራይ ዘይኮንኩስ ጽዒረ እየ ከማን። እዚ እሞ ርኡይ እንድዩ። ብዙሕ ጻዕሪ ዘድልዮ እኮ ኣይኮነን። ዝደለኽዮ ዶ ይቕርበልኪ የለን። እንታይ ዝጎደለኪ ኣለኪ? ወይለከ፣ ሓሻማ ዲኺ ንስኺ? ስጋ ቅበሊ። እሞ ደሓር እንታይ በልካዮ? እንታይ እሞ ዋጋ ኣለዎ እምበሪ፣ ዝገደፍኩሉ፣ ዝገደፍኩሉ፣ ዝገደፍኩሉ የብለይን። ኣበይ ይፍለጥ እዚ? ንዓኻ ከም ዘሕረቐካ ንሱ ቀደም፣ ቀደም፣ ቀደም ረሲዕዎ ኣሎ። እምባእ፣ ዕጅብ ዘይብለ ሰብኣይ ጉድ ርእየ። ኣይ ንበይኑ እንዲ ፍጥረቱ፣ ገረንስአ እኮ ካልኣይ የብሉ። ካብ ሕውነት ገንዘብ ስርዓሉ እዋን ኣርኪብና፣ ኣተካል ግዜ። ከመይ ከመይ ኢና ንብል ዘለና ደቀይ? ንዓይ፣ ንዓይ፣ ንዓይ በሃልቲ ንኸውን ኣለና ባሻይ። ዓሳ ደኣ ነንሕዶም ባላልዑ፣ ነንሕዶም ወሓሓጡ ንፈልጥ እምበሪ፣ ሰብ ንሰብ፣ ሓው ንሓው፣ ሓብቲ ንሓብቲ። ሓው ንሓው እወ። ዓገብ። ነውሪ። ነውሪ። ነውሪ እወ። ነውሪ እንተበሉኻኸ? ሰብሲ ንሓዉ ድዩ ንሓብቱ ሓጊዙ ሓጋጊዙ ገዛ ከም ዝሰርሕ ከኣ ገብር እምበሪ ገዝኡ የሽይጥ። እዋይ እዋን፣ እዋይ እዋን። ተካል እዋን እዩ ባሻይ። ኸኣ። ኣንቲ ራሄል ጓለይ። ኣቤት ማማ። ኣቦኽን ኣሞኽን እምበር ሕማቕ እዮም ዘለዉ። ኢሂ ተኾይኖም። ኦ፣ ኣቲ ምስ ኣቦኺ ዶ ምኽንያት መባእሲ ዝሰኣን ኮይኑ? እዋይ ዝባባስ። እንታይ ኢና ጌርናዮ ጓለይ? ኣይትተዓደሎ፣ ሕማቕ ባህሪ ተዓዲሉ። ጭንቀት። እንታይ ዓይነት ጭንቀት እዩ እዚ? ጉድ ረኺብና። ተደንግጸካ ምስኪን። ብጣዕሚ። ምስኪነይቲ። እዚ እኮ ኣብ ልዕሊ ጓል ኣንስተይቲ ካብ ዘለዎም ንዕቀት እኮ እዩ ድብገስ። ንዕቐት ጥራይ ኢልኪ? ኣየናይ ንዕቐትከ? እዋ፣ ሰብሲ እናተረዳድአ፣ እናተሓላለየ፣ ፍቕሩ እናተገላለጸ፣ ሓልዮት እናተወሃበ ዶ ኣይኮነን ዝነብር? ምግቢ እኮ ንኸብድኻ ጥራሕ እዩ ዝመልእ እምበር ንእምሮኻን ንመንፈስካን ኣይመልኦን እዩ። ኣእምሮኻ ክመልእ፣ መንፈስካ ከኣ ክረግእ እንተ ደኣ ኮይኑ፣ መጀመርያ ቅሳነት ክህልወካ ክኽእል ኣለዎ። ቅሱን ህይወት ንኽተሕልፍ ከኣ ፍቕሪ ክህልወካ ኣለዎ። ወይለይ፣ ስኢልካ ድዩ? ኣይ ናይ ሎሚ እሞ በዓል እዚኦም በጃኺ ኢለኪ። ኖ፣ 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 ዋይ፣ ስቕ እንዶ በሊ፣ ንጓል ኣንስተይቲ ዲል ንዘይምሃብ። ካልእ ኣይኮነን። ምስ ጠፊእዎ። እቲ ስኮ ሰብኣየ ይበሃል። ዋ፣ እቲ ሓወይ ከ ደኣ እንታይ ይብልዎ? ኩሎም ሓደ እንድዮም። ኣእዱግ እኮ እዮም። ዋ። ሰምሃር ጓለይ። ኣቤት ማማ። ለንቅነ ደሓን ዲኺ? እሂ፣ እንታይ ዶ ኮይነ? እንድዒ፣ ዝን ምባል ተብዝሒ ኣለኺ። እንታይ ኮንኪ ዲኺ? ዝን ዶ ኢለ ኣይበልኩን። ኦይ፣ ንሱ ደኣ ኣነ እንድየ ዘስተውዕለልኪ ዘለኹ። ከም ቀደምኪ እኳ ዘየለኺ። ኣቲ ማማ፣ እንታይ ኢኺ ጓለይ ከምኡ ትብልኒ? እንታይ ኢኺ ከ ኣመና ተስተውዕልለይ? ኣንቲ ሰምሃር ጓለይ፣ ንስኺ እንዲኺ ሕሉበይን ንጹፈይን። ንዓኺ ዘየስተውዓልኩ ደኣ ንመን ከስተውዕል? ከም ሰቲ ሰምሃር ክትኮንለይ፣ ከተጉላዕልዕለይን እየ እምበር ሃረር ኢለ ዝጽበ ዘለኹ። እሞ ወላ ሓንቲ ኣይኮንኩን ምሽ ይብለኪ ኣለኹ። ወላ ሓንቲ ኣይኮንኩን በቃ። ይኹነለይ፣ ይኹነለይ ሕራይ። ሰምሃረይ፣ ኣነ ሕጉስትን ትስፉውትን ኮንኪ ክርእየኪ እየ ዝደሊ። ሕራይ፣ ሕራይ ክኾነልኪ እየ። ሕጂ መወዳእትኡሲ እንታይ ጌርኩም ማለት እዩ? ምርዳእ ስኢና። ሕርቕ ኢለ። በቃ ሕርቕ። ትሓርቅዎ ጓለይ። ከህድአኪ፣ ከዝሕለኪ ኢልኪ ዝጸዋዕክዮ ደኣ እሞ መሊሱ ከቃጽለኪ? ኣቃጺልኒ ጥራይ ዲኺ? ትፈልጢ ዲኺ? ንድድ እኮ ኢለ። ንድድ። ንድድ በቃ። ኣነ ሓፍተይ። ዋእ። ኣብ መወዳእትኡ ከ ደኣ እሞ እንታይ ገበረ? ዋላ ሓንቲ፣ እንታይ ክብለኒ ደኣ? ደሓን ካልእ መዓልቲ ክመጽእ ኢሉኒ ከይዱ። ግን ክድንጉ የብሉ። ማለተይሲ፣ ቀልጢፉ ገለ ነገር ክገብር ክኽእል ኣለዎ። እምበር ከምዚ ኢልኪ ቲቲ ሓፍተይ ክትቅጽሊ ኣይትኽእልን ኢኺ። ማለተይሲ፣ ኣብ ጥዕናኺ እውን ዝኾነ ነገር ክስዕብ ይኽእል እዩ። ዋእ፣ በጃኺ ኢለኪ ሕጂ እንታይ ዶ ጥዒ ኣለኺ? እወ እሞ፣ ኣብ ምንቲ ምንታይ? ኣብ ምንቲ ምንታይ እዩ እዚ ኩሉ? ድሕሪ ሕማም ከኣ ሞት እዩ እኮ ዝስዕብ ቲቲ ሓፍተይ። ሓሰብክዮ ኸ? ኣብ ምንቲ ምንታይ? እዋ። ኣብዚ ንኡስ ዕድሜኺ ዕጽፍ ዝርግሕ ትብሊ መንእሰይ እኮ ኢኺ ዘለኺ። እንተኾይኑ ኢልኪ ብሕጂ ህይወትኪ ድስኣንኪ ደኣ። ስቕ እባ በሊ። ሰምሃረ፣ ኣዚኺ ተባሃጊት፣ ብኹሉ ትህረፊ ሸዊት ኢኺ ዘለኺ። ዋእ፣ እዛ ማማስ። እዚ ዘለኽዮ ዕድመ ልቦና፣ ጥንቃቐን ምስትውዓልን ዝሓትት ኣዝዩ ሓደገኛ ዕድመ እዩ። እንታይ ኢኺ ኩሉ ግዜ ከምኡ ትብልኒ? ደጋጊመ ክብለኪ እየ። ኣይትጽልእዮ። ንዓኺ ጥቕሚ እዩ። ሕራይ ማመይ። ሰብ ዝመስሉ ዛብእ መሊኦም እዮም ዘለዉ። ከይትግርሂ ኢለ እየ ከምኡ ዝብለኪ እዛ ጓለይ። ሕራይ ኣቲ ማመይ፣ ሕራይ፣ ሕራይ እኮ ኢለኪ። ሕራይ ትበልኪ እታ ማርያም። ለባም እንዲኺ ሰምሃር ጓለይ። ግን ኣብ ርእሲ ልቦናኺ እንተመዓድኩኺ ከኣ ኣይትጽልእዮ። ሕራይ ማመይ። ሕራይ እዛ ጓለይ። ስምዓኒ። ኩሉ እሞ ንግደፎ፣ ሓደ ሕቶ ዶ ክሓተካ? እንታይ ሕቶ? እንታይ ሕቶ እንዶ ኣይትበል፣ ክትምልስ ጥራሕ ተዳሎ። ሕራይ ሕተቲ። ግን ቅንዕና ዘለዎ መልሲ እየ ዝደሊ። ዝፈልጦን ክምልሶ ዝኽእልን እንተ ደኣ ኮይኑ፣ ንኽምልሰልኪ ጸገም የብሉን። ክትምልስ ዘይደሊኻ እምበር ትፈልጦን ትኽእሎን ኢኻ ዝሓተካ እምበር ኣነ። ኦኬ፣ ሕራይ ሕተቲ። ክምልሶ ዝኽእል ዝፈልጦ እንተ ደኣ ኮይኑ፣ ኣነ ኸኣ እምልሰልኪ ንፈረቓን እብለኪ ኣለኹ። ኦኬ፣ ጽቡቕ። ንስኻ ቲቲ ምስ ካልእ ሰብ ክትዘውር ተትሪኣስ ንዮሴፍ ምነገርካዮ ዶ ኣይምነገርካዮን? እንታይ ዓይነት ሕቶ እዩ እዚ? እዋእ፣ ዓይነት ሕቶ እንዶ ኣይትበለኒ፣ መልስኻ እየ ዝደሊ ዘለኹ ሕጂ። ቲቲ ምስ ካልእ ሰብ ክትዘውር እንተ ትሪኣስ ንዮሴፍ ምነገርካዮ ዶ ኣይምነገርካዮን እብለካ ኣለኹ። ኣይመለስካለይን እኮ። ጥውይውይ ኢኻ ትብል ዘለኻ። ኣነ ኸኣ ቀጥታውን ትኽ ዝበለ መልሲ እየ ዝደሊ ዘለኹ። ኣንታ ኣነ ጥውይውይ ኣይብልን እየ። ጥውይውይ ትብል ኣለኻ እምበር መሊስካለይ ዲኻ ደኣ? ኣነ ዘየጠራጥርን ንጹር ሕቶን ይሓተካ፣ ንጹር መልሲ እየ ኸኣ ዝደሊ። እብለኪ እኮ ኣለኹ። እንታይ ኢልካኒ? ወላ ሓንቲ ኣይበልካንን። ኤልሳ፣ መጀመርያ ንኸተዋጥርኒ ጥራሕ ዘይኮነ ንኽትርድእኒ ከኣ ፈትኒ። እዋእ፣ ብዘይሰምዖ ቋንቋ ዲኻ ትዛረብ ዘለኻ? ትግርኛ ኢና እኮ ንዛረብ ዘለና መስለኒ። ደሓር ከኣስ ነየናይ ኢኻ ክትርድእኒ ፈትን ትብለኒ ዘለኻ? ንዓይ ምርዳእ ኣብዩኒ ዘሎስ ክትምልስ ዘይምድላይካ ጥራሕ። ክምልስ ስለ ዘይደለኹ ኣይኮንኩን። እሞ ሕራይ መልስ፣ ዝጽበየካ እኮ እየ ዘለኹ። ኣነ ንምንጋር ኣይምተሃወኽኩን እየ ዝብል። እንታይ ኢልካኒ? ንምንጋር ኣይምተሃወኽኩን። ተሃዊኽካ ድዩ ከይተሃወኽካሲ ምነገርካዮ ዶ ኣይምነገርካዮን? እቲ መልሲ ኸኣ እወ ምነገርክዎ ወይ ከኣ ኖ ኣይምነገርክዎን እዩ። ኤልሳ፣ እቲ ምንጋር እኮ መዓት ፋሕ ብትን ዘእቱ ዘራጊቶ እዩ ዝፈጥር። ስለዚ ድሌታ ክትገብር ዳረኣኽዋስ ኣይምነገርክዎን ኢኻ ትብል ዘለኻ? ኖ፣ ከምኡ ማለተይ ዘይኮነሲ። ኣነ እኮ መብርሂታት ኣይኮንኩን ዝደሊ ዘለኹ፣ መልስኻ እየ ደልየ። ኤልሳ፣ እቲ ጉዳይ እኮ ኣዝዩ ከቢድ እዩ። ከቢድ ስለ ዝኾነ ኢና ንዘራረበሉ ዘለና። እሞ ማዕረ እቲ ክብደቱ ከኣ ምሕሳብን ምጥንቃቕን የድሊ። ደሓር ከኣ ሰብ ኣተዓራቕን ኣቀራራብን እዩ ክኸውን ዘለዎ እምበር፣ መሊሱ ፋሕ ብትን ዘእቱን ዝዘራርግን ክኸውን የብሉን። ስለዚ እንታይ ምገበርካ? ብደቂቕ መጻረኹ። ምስ ኣጻረኻኸ? ጌጋታታ የረድኣ። ካብቲ ጌጋ ንኽትእረም ከኣ ይጽዕር። ጻዕርታትካ ምስ ዝፈሽልከ? እዚ እሞ ካልእ እዩ። ሽዑ ርክበሉ። ምነገርካዮ ማለት ድዩ? እዋእ። ተማዒዳ እንድሕር ዘይትሰምዕ ኮይና ደኣ እንታይ ደኣ እሞ ክገብር? ሕጂ ናባይ መጺኻ ማለት እዩ። ኖ፣ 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 ኖ። ናባኺ ኣይመጻኹን። ንዓኺ ብዙሕ፣ ብዙሕ ነገራት እዩ ዝጎድለኪ። ንግደፎ፣ ስኢልካ ቁረስ። ራሄል፣ ኣሞየ፣ ካባይ ንላዕሊ ንዕኡ ጽቡቕ ጌርኩም ዶ ኣይትፈልጥዮን? ምፍላጥ ደኣ ፈልጦ እወ። እሞ እንታይ ደኣ? እንድዒ፣ እቲ ዘይቅየር ነገራቱሲ መመሊሱ ይሕደሰካ። ምስ ባባ ከም ዘይናትካ ምርኣያ ተዋጽእ። ምኽንያቱ ንሱ ድገበረ ተገበረ ዕጅብ ኣይብሎን። ንዓኻ እዩ ዝሕመካ። መድሃኒት ዘይትረኽበሉ ሕማም እወ። ኣየናይ ሕማምከ? ስለዚ እንታይ ገደሸኪ ንስኺ? ካልእ ኸ ይኣኽለኪ። ደሓር ከኣ ንሕና እንደለናልኪ ናቲ ሞየ። ዋእ ወይ፣ ኣይ ኣነስ ከምኡ እንድየ ዝብል። ሓጢኣት ዘረባ ሳላኽን ኢና ንደዓዓስ ዘለና። ወይለኪ ራሄል ጓለይ፣ ሰሓብና በሊ። ዋ፣ ውዒ እንድዩ ዋ። እሞ ኣነ ኸ ሓደ ነገር ዶ ክሓተኪ? ዝሓተትኩኻ ብግቡእ ከይመለስካለይስ ተገምጢልካ ትሓተኒ? ልዕሊኡ እሞ እንታይ ክምልሰልኪ? መሊሰልኪ እኮ እየ። ሕተት ሕራይ፣ ሕተት። እንዳ ጆሲ፣ በዚ ጆሲ ፈጺምዎ ዘሎ ጌጋ ብኡ ቢሎም እንተተባታተኑ ድዩ ዝሓይሽ ዋላስ ንጌግኡ ኣሚኑ ከም ቀደሞም እንተኾኑ? ንዓኣ ከም ዘይሰብ ሓሲቡ ከም ማይ ድመልአት ፊስቶ ኣብ ገዛ ቀሚጡ ምስ ድሌቱ ኣብ ድሌቱ ክዕንድር ቀኒስ ክምለሱ። እሞ እንታይ ደኣ ነቲ ጌጋ ጌጋ ይወስኸሉ ብኡ ቢሉ ይኺድ። ይኺድ ህልም ይበል። ኣብዚ ቀኒ ቀኒ ደኣ እንታይ ተሰኪምላ ከም ዝመጸ ከ ዘይትፈልጥ። እዋ ኤልሳ፣ ኣብ ናብራ እኮ ብዛዕባ ነብስኻ ወይ ብዛዕባ እቶም ክልተ ሰብኣይን ሰበይትን ኣይኮንካን ትሓስብ። ቆልዑ ኣለዉ፣ ስድራ ኣለዉ፣ ኮታ ብዛዕባ ኩሉ ነገር ኢኻ ትሓስብ። እስኻ ትፈላለ እንተ ደኣ ሃሊኻ፣ እቶም ቆልዑት እውን ከምኡ ይፈላለዩ ኣለዉ ማለት እዩ። እቲ ብኣኻ ሓደ ኣካል ኮይኑ ዝጸንሐ ቤተሰብን ዓጽመ ስጋን ናትካ እውን ይበታተን ኣሎ ማለት እዩ። ኩሉ ነገር እኮ እስኻ ተሊኻ እዩ። ንዓኻ እንተጥዒምካ ጥራሕ ክቕጽል ዝኽእል። ተረዲእካ? ምእንቲ መን ኢለ ኣነ ዋጋ ክኸፍል? እንታይ ንምርካብ? ንመን ክሕሾ? ነቲ ዓማጽን ብዕሉግን ግደፈና እስከ በጃኻ ኢልናካ። ኤልሳ፣ ይቕረን ጣዕሳን መኸተምታ ኩሉ ጌጋታት ምዃኑ ከኣ እባ እመኒ። ኣይኣምን'የ። ጣዕሳ እንታይ ዋጋ ኣለዎ? መብዛሕትኡ ግዜ እኮ ነቲ ጌጋ ኣብ ክትመልሶ ዘይትኽእል ምዉት ግዜ ምስ በጻሕካ ኢኻ ትጠዓስ። ህይወት፣ ህይወት።